ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላምታና ተቐበሉ ክቡራት ተኸታተልትና። ዜናታት ስፖርት ሒዝና ኢና ቀሪብና ዘለና፣ ሰዓቡና። ኣብ ሲነማ ሰመረ ቀጥዑሙ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሳድዮ ማነ ብልዕሊ ፍርቂ ሚልዮን ዩሮ ዘስርሖ ሆስፒታል ኣመሪቑ። ኣጥቃዓይ ሊቨርፑል ሴኔጋላዊ ሳድዮ ማነ ኣብታ ባምባሊ ዝተባህለት ዝተወልደላ ዓዱ ብ530,000 ዩሮ ንዘስርሖ ዘመናዊ ሆስፒታል ከም ዘመረቖ ተሓቢሩ። እቲ ማነ ኣስሪሑ ኣመሪቕዎ ዘሎ ዘመናዊ ሆስፒታል ብወግዒ ንመንግስቲ ሰኔጋል ከም እተረከበ እውን ተፈሊጡ። እቲ ሆስፒታል ነተን ኣብ ከባቢ ከተማ ባምባሊ ንዝርከባ 34 ዓድታት ከገልግልን መሰረታዊ ሩፍታ ክፈጥርን ምዃኑ እውን ተገሊጹ ኣሎ። ማነ ወሲድዎ ዘሎ ቅዱስ ተግባር ሞራልን ስምዒትን ናይ ብዙሓት ሰኔጋላውያን ኣለዓዒሉ ከም ዘሎ ይሕበር ኣሎ። እቲ ብሉጽ ኣጥቃዓይ ክለብ ሊቨርፑል ኣብ ዝሓለፉ ቀረባ ዓመታት እውን ኣብታ ዝተወልደላ ዓዱ ኣብ ዝካየድ ዝነበረ ምህናጽ ትሕተ ቅርጺ፣ ምህናጽ ቤት ትምህርትን ሱፐርማርኬትን ዝውዕል ዓቕሙ ዝፈቐዶ ገንዘባዊ ሓገዛት ከም ዘበርከተ እቲ ሓበሬታ ወሲኹ ኣረዲኡ። ወዲ 29 ዓመት ማነ ኣብ ፈለማ ናይዚ ወርሒ እዚ ንሃገሩ ወኪሉ ኣንጻር ዛምቢያን ኬፕ ቬርደን ኣህጉራዊ ግጥማት ንምክያድ ናብ ሰኔጋል ተመሊሱ ነይሩ እዩ። ድሕሪ እቲ ዘካየዶ ግጥማት ድማ ዝሓለፈ ሰሙን ምስ ፕረዚደንት ሰኔጋል ማኪ ሳል ተራኺቡ ብዛዕባ እቲ ፕሮጀክት ናይቲ ሆስፒታል ኣመልኪቱ ከም እተዘራረበ ተፈሊጡ። ኣብቲ ምስ ፕረዚደንት ማኪ ሳል ዝገበሮ ርክብ ሳድዮ ማነ መንግስቲ ሰኔጋል ነቲ ሆስፒታል ዘገልግሉ ሞያውያን ክኢላታት ብመልክዕ ሓገዝ ክምደብሉ ከም ዝሓተተ ተሓቢሩ። ማነ ኣህኒጽዎ ዘሎ ሆስፒታል ኣብ ከተማ ባምባሊ ናይ ፈለማ ኮይኑ ድሕሪ እቲ ዝተኻየደ ስነ ስርዓት ምረቓ መፍትሕ ናይቲ ሆስፒታል ንመንግስቲ ሰኔጋል ከም ዘረከቦ ተፈሊጡ። ኣብቲ ስነ ስርዓት መመረቕታ ማነ እዚ ሆስፒታል ተሰሪሑ ምዝዛሙ ናይ ኩላትና ጻዕሪ እዩ እሞ እንኳዕ ሓጎሰና፣ ሕጂ ኸኣ ንዓኻትኩም ተቐማጦ ናይዚ ከባቢ ከገልግል እዩ ኢሉ። እቲ ተሃኒጹ ዘሎ ሆስፒታል ክፍሊ መወልዳን ክፍሊ ሕክምና ስንን ምኽርን ዘጠቓለለ ኣድለይቲ ክፍልታት ሕክምና ከም ዘማልእ ተፈሊጡ። ኤኤስ ዝተባህለት ጋዜጣ ስጳኛ ኣብ ዘውጽኣቶ ሓበሬታ ከኣ ማነ ቅድሚ ሕጂ ብስሙ ዝተጸውዐ ቤት ትምህርቲ ካልኣይ ደረጃን ሱፐርማርኬትን ከም ዘስርሐን ኣብ ዝመጽእ እውን ምስ መሻርኽቱ ብምዃን ተመሳሳሊ ሓገዛት ክገብር ምዃኑን ብፍላይ ኣብ ምስራሕ ቤት ፖስጣን መዐደል ነዳድን ደገፋት ክገብር ከም ዝኾነን እታ ጋዜጣ ኣብ ገጻታ ኣስፊራ ኣላ። ቀዳማይ ሚኒስተር ኢጣልያ መዛዘሚ ግጥም ዩሮ ናብ ሮማ ክግዕዝ ይሓትት። ቀዳማይ ሚኒስተር ኢጣልያ ማሪዮ ድራጊ መዛዘሚ ግጥም ዩሮ ካብ ዓዲ እንግሊዝ ስቴድየም ዌምብለይ ናብ ኢጣልያ ከተማ ሮማ ክግዕዝ ይሓትት ኣሎ። እቲ ቀዳማይ ሚኒስተር ነዚ ጠለብ ዘቕርብ ዘሎ ኣብ ጀርመን ከተማ በርሊን ኣብ ዝገበሮ ጋዜጣዊ መግለጺ ኮይኑ፣ ኣብ ዓዲ እንግሊዝ ናህሪ ለበዳ ኮሮና ቫይረስ እናወሰኸ ይመጽእ ብምህላዉ ሻቕሎት ስለ ዝፈጠረሉ ከም ዝኾነ ተሓቢሩ። ብመሰረት ማሕበር ኩዕሶ እግሪ ኤውሮጳ ዘውጽኦ መደብ፣ መዛዘሚ ግጥም ዩሮ 11 ሓምለ እዩ ኣብ ስቴድየም ዌምብለይ ናይ ለንደን ክካየድ ተሓሲቡ ዘሎ። ብሶኒ 21 ሰነ ኣብ ዌምብለይን ከባቢኡን ኣብ ዝተኻየደ መርመራ፣ ኣብ ውሽጢ 28 መዓልታት 10,633 ዜጋታት ብኮሮና ከም እተለኽፉን ሓሙሽተ ድማ ከም ዝሞቱን ጸብጻባት ይገልጹ። ብሰንኪ ኮሮና ተመዝጊቡ ዘሎ መጠነ መልከፍትን ሞትን ኣብ እንግሊዝ ኣብ ዝሓለፈ ሰሙን ሓድሽ መልከፍቲ ብ31.4 ሚእታዊት ክውስኽ እንከሎ፣ መጠነ ሞት ድማ ካብ ዝሓለፈ ሰሙን ኣብዚ ሰሙን ብ12.1 ሚእታዊት ከም ዝወሰኸ ይሕበር። ኣብ ሮማ ዝርከብ ስቴድዮም ኦሎምፒኮ ኣብዚ ግዜ እዚ ግጥማት ዩሮ ዘእንግድ ዘሎ ኮይኑ፣ መጠነ መልከፍቲ ኣብ ኢጣልያ ግን ደሓን ስለ ዘሎ እዩ ቀዳማይ ሚኒስተር ማሪዮ መዛዘሚ ግጥም ዩሮ ኣብቲ ኢጣልያዊ ስቴድዮም ክካየድ ምሕጽንታ ዘቕርብ ዘሎ። ብዝተኻእለኒ መጠን መዛዘሚ ግጥም ዩሮ ኣብታ ዝለዓለ መልከፍቲ ኮሮና ዝረኣያ ዘሎ ሃገር እንግሊዝ ንኸይካየድ ዝከኣለኒ ክገብር እየ ድማ ይብል ቀዳማይ ሚኒስተር ድራጊ። ኣስታት 90,000 ተዓዘብቲ ከእንግድ ዝኽእል ዝዓበየ መጻወቲ ሜዳ እንግሊዝ ዝኾነ ዌምብለይ፣ 60,000 ተዓዘብቲ ሒዙ ፍጻመን ፍርቂ ፍጻመን ዩሮ ከእንግድ ምዃኑ'ዩ ዝንገረሉ ዘሎ። ላዕለዋይ ኣካል ኩዕሶ እግሪ ኢጣልያ ብመንገዲ ፕረዚደንቱ ጋብሪኤል ግራቪና ገይሩ ኣብ ዘመሓላለፎ መልእኽቲ፣ ኣብ ሮማ ዝርከብ ሜዳ ስታድዮ ኦሎምፒኮ ግጥም ፍጻመ ዩሮ ከእንግድ ዝኾነ ምድላዋት ከም ዘይገበረ ብምግላጽ፣ ብቀዳማይ ሚኒስተሮም ዝቐርብ ዘሎ ጠለብ ተቐባልነት ከም ዘይህልዎ ኣፍሊጡ'ሎ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ብወገኑ፣ መንግስቱ ብዛዕባ ዝተፈጢሩ ዘሎ ስግኣት ኣመልኪቱ ምስ ማሕበር ኩዕሶ እግሪ ዩሮ ክዘራረብ ምዃኑ ብምግላጽ፣ ቀዳምነት ጥዕና ዜጋታት ስለ ዝስራዕ ነቲ ተፈጢሩ ዘሎ ስግኣት ንምውጋድ ዘድሊ ተወሰኽቲ ቀረባትን ምድላዋትን ክግበር ከም ዝከኣል ተዛሪቡ'ሎ። ማንቸስተር ሲቲ ንሃሪ ኬን 100 ሚልዮን ፓውንድ ቀሪባ። ኣብ መዛዘሚ ግጥም ሻምፒዮንስ ሊግ ኤውሮጳ ብቸልሲ ተዳሂኻ ጽዋእ ሻምፒዮንስ ሊግ ዝተመንጠለት ማንቸስተር ሲቲ፣ ኣብ መስመር መጥቃዕታ ንዘለዋ ድኽመት ንምሽፋን ብሉጽ ኣጥቃዓይ ከተናዲ ተገዲዳ ከም ዘላ ዝፍለጥ እዩ። ነዚ ሃጓፋ ንምምላእ ድማ ንሜሲ፣ ሮናልዶ፣ ምባፐ፣ ሃላንድን ካልኦት ብሉጻት ኣጥቃዕትን ከተፈርም ድሌት ከም ዘለዋ በብእዋኑ ክትገልጽ ጸኒሓ። ኣብ መወዳእታ ግና ሰኣን ዓቕሚ ኣብዞም ዝተገልጹ ተጻወትቲ ዝነበረ ተገዳስነት እናሃሰሰ እዩ መጺኡ ዘሎ። ይኹን እምበር ኣብዚ ክረምቲ እዚ በዚ ላድያ በቲ ሓደ ብሉጽ ኣጥቃዓይ ከተፈርም ስለ ዘለዋ ኣብ መወዳእትኡ ኣብ ሓለቓ ጋንታ ቶተንሃም እንግሊዛዊ ሃሪ ኬን ወዲቓ ትመስል ኣላ። በዚ መሰረት ጽዋእ ፕሪምየር ሊግ ዝጨበጠት ሲቲ ንኬን ንኸተፈርሞ 100 ሚልዮን ፓውንድ ቀሪባትሉ ከም ዘላ ኣፍሊጣ ኣላ። ኣቦ ወንበር ሰሜን ለንደናዊት ክለብ ቶተንሃም ዳንኤል ሌቪ ንዋጋ ሃሪ ኬን 150 ሚልዮን ፓውንድ እኳ ገምጊሙ እንተሎ፣ ጓርዲዮላ ግና ነዚ ህዱእን ዲሲፕሊኑ ዝሓለወን ኣጥቃዓይ ብ100 ሚልዮን ፓውንድ ከፈርሞ ድሉው ከም ዘሎ ሓቢሩ ኣሎ። ሃሪ ኬን ኣብ ዝሓለፈ ኣዋርሕ ካብታ ክለብ ክወጽእ ከም ዝደሊ ብወግዒ ምስ ተዛረበ፣ ብዙሓት ዓበይቲ ክለባት ኤውሮጳ ዓይነን ኣውዲቐናሉ እየን። እንተኾነ፣ ሃሪ ኬን ምስ ቶተንሃም ዘለዎ ውዕል ክሳብ 2024 ፈሪሙ ብምህላዉ፣ መስርሕ ምስግጋሩ መሰናኽላትን ብድሆታትን ከጋጥሞ ከም ዝኽእል እዩ ዝሕበር። ሃሪ ኬን ኣብዛ ንነዊሕ ዝተጻወተላ ክለቡ ቶተንሃም ዝኾነ ዝጥቀስ ጽዋእ ብዘይምዕታሩ፣ ቅድሚ ካብ ጸወታ ምስንባቱ ናብ ካልኦት ክለባት ተሰጋጊሩ ዋንጫ ክዓትር ክቱር ድሌት ከም ዘለዎ እዩ ዝገልጽ። ነዚ ዝመዝመዘት ማንቸስተር ሲቲ ድማ፣ ምሳይ ኮይንካ ዋንጫ ክትዓትር ትኽእል ኢኻ ዝዓይነቱ መልእኽቲ ዘለዎ ሓሳባት ብምፍናው፣ ብ100 ሚልዮን ፓውንድ ከተፈርሞ ተበጊሳ ኣላ። እንተኾነ፣ ደለይቲ ኬን ብዙሓት ክለባት ብምዃነን፣ ንማንቸስተር ሲቲ ክሰልጣ ዘለዎ ተኽእሎ ጌና ኣካታዒ ኮይኑ ይርከብ። ተወሰኽቲ ዜናታት። ብደገፍቲ ሊቨርፑል ልዑል ተቐባልነት ዘለዎ ኣሰልጣኒ ራፋኤል ቤኒቴዝ ሓድሽ ኣሰልጣኒ ኤቨርተን ንምዃን ኣብ ጥርዚ ከም ዘሎ ይንገር ኣሎ። ዋላ እኳ ደገፍቲ ናይታ ጋንታ ንምምጻእ ቤኒቴዝ ብትሪ ይቃወሙ እንተለዉ፣ ሓለፍቲ ክለብ ኤቨርተን ግን ምስቲ ወዲ 61 ዓመት ምኩር ኣሰልጣኒ ተወሳኺ ዝርርብ የካይዱ ከም ዘለዉን ኣብ ስምምዕ ክበጽሑ ተቓሪቦም ምህላዎምን እዩ ዝሕበር ዘሎ። ኣብዘን ዝቕጽላ ሒደት መዓልታት ድማ ከፈርምዎ ትጽቢት ኣሎ። ቤኒቴዝ ናብ ክለብና ክመጽእ ኣለዎ እናበለ ብዝለዓለ ዝከራኸር ዘሎ፣ ኣብታ ክለብ ዝበዝሐ ብርክታት ዝውንን ኢራናዊ መበቆል ዘለዎ እንግሊዛዊ ቢልዮነር ፋራድ ሞሺር እዩ። ኤቨርተን ንኢጣልያዊ ኣሰልጣኒኣ ኣንቸሎቲ ቅድሚ 21 መዓልታት ናብ ሪያል ማድሪድ ድሕሪ ምፍናዋ'ያ መተካእትኡ ንራፋኤል ቤኒቴዝ ሓጽያ ዘላ። ዴንማርክ ኣብ ግጥም ዩሮ ንሩስያ ካብ ትጽቢት ብዙሓት ወገናት ወጻኢ 4-1 ቀጥቂጣ ከተፋንዋ ብምኽኣላ ናብ ዝቕጽል ዙር ምሕላፋ ኣረጋጊጻ። ቅድሚ 9 መዓልታት ኣብ መኽፈቲ ዩሮ ምስ ፊንላንድ ኣብ ዘካየደቶ ጸወታ ንኣከፋፋሊኣ ክርስትያን ኤሪክሰን ብሕማም ዝኸሰረት ዴንማርክ ኣብቲ ናይ ሶኒ ምሸት ግጥም ንሩስያ ከም ሕሱም እያ ድሂኻታ። ነቶም ኦሮማይ ምትራፋ ኣረጋጊጻ ዝብልዋ ዝነበሩ ወገናት ድማ መልሓሶም ኣሐይኻ። ዴንማርክ በቲ ናይ ሶኒ ምሸት በኹሪ ዓወት ተሓጊዛ ብነጥቢ ምስ ፊንላንድን ሩስያን ድሕሪ ምምዕርራያ ብጸብለልታ ሸቶ በሊጻ ናብ ዝቕጽል ዙር ናይቲ ውድድር ክትሓልፍ ክኢላ ዘላ። ኣብቲ ግጥም ቁጽሪ 6 ማልያ ለቢሱ ዘምሰየ ተኸላኻላይ ዴንማርክ ኣንድሬስ ክሪስተንሰን ካብ 23 ሜተር ርሕቀት ቀሊዑ ዘመዝገባ ሸቶ ካብ ብዙሓት ወገናት ኣድናቖት ረኺባ ኣላ። ብዙሓት ተንተንቲ ስፖርት ድማ እታ ኩዕሶ ልክዕ ከም ሮኬት እናተሓምበበት እያ ኣብ ሰኪዐት ሩስያ ዓሊባ። ዝኾነ ይኹን ሓላል ወዳት ድማ ክሕዛ ይኽእል ኣይነበረን እናበሉ ነቲ ተኸላኻላይ ቸልሲ ዝኾነ ዴንማርካዊ ይውድሱ ኣለዉ። ከዋኽብቲ እንግሊዝ ዝኾኑ ሜሰን ማውንትን ቤን ቺልዌልን ብኮሮና ቫይረስ ተለኺፎም ከይኮኑ ድሕሪ ምጥርጣሮም ን10 መዓልታት ንበይኖም ተወሺቦም ክጸንሑ ከም ዝተወሰነሎም ይሕበር ኣሎ። በዚ ድማ ጋንትኦም ሎሚ ምሸት ኣንጻር ቸክ ሪፓብሊክ ኣብ እተካይዶ ግጥም ከም ዘይስለፉ ርጉጽ ኮይኑ ኣሎ። እቶም ክልተ ናይ ቸልሲ ተጻወትቲ እንግሊዝ ዝሓለፈ ዓርቢ ምሸት ምስ ስኮትላንድ ማዕረ ድሕሪ ምፍላዮም ምስቲ ብኮሮና ተለኺፉ ዝጸንሐ ተጻዋታይ ስኮትላንድ ቢሊ ጊልሞር ኣብ መገዲ ባቡር ከም ዝተተናኸፉ ዝግለጽ ዘሎ። እንግሊዝ ብሕጂ ኣብ ዝህልዋ ክልተ ግጥማት ከርክቡ ከም ዘይክእሉ ድማ ይግለጽ። ኣሰልጣኒ ቤልጁም ሮቤርቶ ማርቲነዝ ኣብ መስበርቲ ዝጸንሑ ከዋኽብታ ጋንታ ዝኾኑ ኤደን ሃዛርድ፣ ኬቨን ደብሩይነን ኣክሰል ዊትሰልን ኣብ ብቕዓት ምምላሶም ኣዝዩ ከም ዘሐጎሶን ዓቢ ሩፍታ ከም ዝፈጠረሉን ሓቢሩ። ሰለስቲኦም ተጻወትቲ ሃገራዊት ጋንትኦም ንፊንላንድ 2-0 ኣብ ዝረትዓትሉ ግጥም ጽቡቕ ምንቅስቓስ ከም ዘርኣዩ እዩ ማርቲነዝ ዝሕብር። ንነዊሕ ኣዋርሕ ካብ ጸወታ ርሒቑ ዝጸንሐ ሃዛርድ ኣብ ዓንካር ዓንካሪትኡ ሰለስተ ዓበይቲ ሕክምናዊ መጥባሕቲ ከም ዘካየደ እዩ ዝንገረሉ። ናይ ቅድም ኣሰልጣኒ ቦርሲያ ዶርትመንድ ዝነበረ ስዊዘርላንዳዊ ሉሲየን ፋቭረ ሓድሽ ኣሰልጣኒ ክሪስታል ፓላስ ንምዃን ምስታ ክለብ ዝርርብ የካይድ ከም ዘሎን እቲ ዝርርብ ብጽቡቕ ይቕጽል ምህላውን ተሓቢሩ። እቲ ኣብ ዝሓለፈ ወርሒ ሕዳር ካብ ዶርትመንድ ዝተባረረ ወዲ 63 ዓመት ኣሰልጣኒ ንሮይ ሆድሰን ብምትካእ እዩ ንክሪስታል ፓላስ ከሰልጥና ዝዘራረብ ዘሎ። ንሱ ካብ ክለባት ኤቨርተንን ካብ ፈነርባሽን እውን ጠለብ ቀሪቡሉ እኳ ተነበረ፣ ነቲ ጠለብ ብምንጻግ እዩ ናብ ክሪስታል ፓላስ ከምርሕ ወሲኑ ዘሎ። ከም ቨንገር ንኣሽቱ ተጻወትቲ ኣብ ምምልማል ብሉጽ ክእለት ከም ዘለዎ ዝንገረሉ ፋቭረ፣ ኣብ ስምምዕ ምስ ዝበጽሕ ነታ ጋንታ ዓቢ ለውጢ ከምጽኣላ ከም ዝኽእል እዩ ዝግለጽ ዘሎ። ክሪስታል ፓላስ ኣቐዲማ ንፖርቱጋላዊ ኑኖ ኤስፓሪቶ ሳንቶ እያ ሓጽያቶ ነይራ። እንተኾነ እቲ ኣሰልጣኒ ምስ ዓቕማ ዘይከይድ ብዙሕ ጠለባት ምስ ኣቕረበላ፣ ገጻ ናብዚ ስዊዘርላንዳዊ ኣሰልጣኒ ከም ዝጠወየት እዩ ዝንገረላ። ኣርሰናል ንኣከፋፋሊ ሪያል ቤቲስ ጉዶ ሮድሪገዝ ንምፍራም ኣብ ዝካየድ ዘሎ ውድድር ትመርሕ ከም ዘላ ተሓቢሩ። ኣሰልጣኒ ናይታ ሰሜን ለንደናዊት ክለብ ኣርቴታ ነቲ ወዲ 17 ዓመት መንእሰይ ኣብ ዓይኑ ከእትዎ ዝኸኣለ ሃገራዊት ጋንትኡ ኣርጀንቲና ኣብ ልዕሊ ዩራጓይ ዓወት ኣብ ዘመዝገበትሉ ግጥም ማራኺ ምንቅስቓስ ድሕሪ ምርኣዩ እዩ። በዚ ድማ ምስ ወኪል ናይቲ ተጻዋታይ ዝርርብ ጀሚሩ ከም ዘሎ እያ ጋዜጣ ማርካ ጸብጺባ። ኣብቲ ብቐዳም ዘካየዶ ግጥም ኮፓ ኣሜሪካ ሸቶ ዘመዝገበ ሮድሪገዝ ናብ ኣርሰናል ክሰጋገር እንተኾይኑ ሪያል ቤቲስ ጎደሎ 69 ሚልዮን ፓውንድ ከም ዘይትለቆ እዩ ዝእመነሉ። ብሰለስተ እንግሊዛውያን ክለባት ድሕሪ ምስጓጉ ኣሰልጣኒ ሮማ ኮይኑ ተቖጺሩ ዘሎ ሞሪኖ፣ ወዲ ሃገሩ ንዝኾነ ሓላው ልዳት ወልቭስ ሩይ ፓትሪሾ ንምፍራም ምስ ተጻዋታይ ዝርርብ ከም ዝጀመረ ይግለጽ ኣሎ። ብመሰረት ስካይ ስፖርትስ፣ ሞሪኖ ነቲ ወዲ 33 ዓመት ሓላው ልዳት ከፈርሞ እንተኾይኑ፣ ሮማ ካብ 10 ክሳብ 13 ሚልዮን ፓውንድ ገንዘብ ንክትቅርበሉ ክሓታ ምዃኑ ክኢላታት ዕድጊ የመልክቱ። እቲ ሓላው ልዳት ኣብ 2018 እዩ ካብ ፖርቱጋላዊት ክለብ ስፖርቲንግ ሊዝበን ብ16.2 ሚልዮን ፓውንድ ናብ ፕሪምየር ሊግ ተሰጋጊሩ። ሞሪኖ ነቲ ኣብ ፕሪምየር ሊግ ሃደሽደሽ ዝበለ ዝንኡ ዳግማይ ኣብ ሮማ ክሃንጾ ዘኽእሎ ኩሉ ዓይነት ምድላዋት የካይድ ከም ዘሎ እዩ ዝንገረሉ። እምበኣርከስ ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ምክትታልኩም፣ ምትብባዕኩምን ነቐፌታኹምን ኣይፈለየና። ሰላም ወሰናይ። ኣብ ሲኔማ ሰመረ።